wisdom يدليو جيزي طبعاً سب يدليو جيزي تقول سب يدليو جيزي بعرّة يدليو جيزي أستوى على سب يدليو جيزي حسب أملاك زرداء سب يدليو جيزي نفلاتين خبريو نزي أستوى علي إجن حدا جنيان جيزي እግዚአብሔር ንደቀ ሰባት ካብዛሃቦም ካብትናይ መጨረሻ ጥንቃቀ ዘድልየ ጊዜ ዲያብሎስ ነታ አምላክ ንዓና አሳይን ዝገበሩ ነገር ክትንኩፎ ይክእልን ነቲ እግዚአብሔር ስለና ዘቆመጡ አጀንዳ ክትንኩፎ ይክእልን ነፍስ ወከፍኩም ናይ እግዚአብሔር አጀንዳ አውሽጥኩም ተቆሚጡሎ ካውሽጥኩም ዝግለጽ መጻእ አለኩም ነዛ አውሽጥኩም ዘአተው መጻእ ድማ ከምቲ ኢድ አምላክ ዘእተወቶ ኦንሊ ኢድ አምላክ ጥራሕ ያኸተውጾ ትክእል That's why نتا أملاك ذهبنا أوشتنا زلوا كبر متاعنا سلائين عروق بصحهم زي كإرسل زفلت السوز قلت قالوا جيزينا جن كبر صحيح خيري That's why سلائنا متشرشة تارجيتو جيزينا منفس عالم أبتحت صحي ناي متشرشة بهون دليتون انتهي تدعي الكوموني جيزي منفس عالم سماو عالمن ناي تلمات عالمن ام مدر قدام يزدليو ناي موداتا بحررتان بيرفانن زدليو اول دسب جيزي طرحي امين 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 እግዚአብሔር ንባዕሉ ኣብ ምድር ብጣዕሚ ዝደልዮ ነገር እንተዳአሎ ጊዜ ሰይጣን ከ ኣብ ምድር ናይ መጨረሻ ዝደልዮ ተዳአሎ ኮይኑ ጊዜ መንፈስ ዓለም 24/7 ለይትን መዓልትን ኣብ ስራሕ እዩ እቲ ስራሕ ግን ጊዜ ገለሰብ ንምቁፅጣር ጊዜ ዕላማ ተልእኾ ራእይ ዝፍጸመሉ መንገዲ እዩ علامة تلقوا رأي بملك حسب الجمر أفصام نخبت سعجن تايم يدلي اللهم زين علامة تلقوا رأي بمن تايم الجمر بحسب الجمر حكي بحسب الجمر رأي مالت جينا بحجز قلت قبله مخون كاجن أب حسبك قبل بقى تسائل التريون دلي ስለዚህ ካውሽጥኻ ናብ ኩሉ ንኽረአ ሁለት ሕርቆይኑ ነትናይ ውሽጥ ራእይ ንደገ ሁለት መንገድ ዝኾኑ ስለዚህ ጸላኢ ነታ አባኻ ዘሎ ዝውለድ ነገር ክትንክፎ አይክእልኒ ዋይ ከተባሃለ በዲቫይን ፓወር ይትራውሽጥኻ እዩ በላይ ሰማይ ኃይል ይትራውሽጥኻ እዩ no one can take it ንኸይት ገልጾ ንዑ ዘግልጽ ዝተዋሃበካ ጊዜ ንኻልእ ከም ትጥቀመሉ ክገብረካሉ ብዙሓት ክብሪ ውሽጦም ኣለዎ ጊዜኦም ግን ሕስረ ዝቡ ብዙሓት ሓደ ነገር ክነግረኩም ክብሪ ተሰኪምኪ ጊዜ ኹን ሕሱር ነገር ይቲ ክቡር ነገር ክትገልጽ ኣይትኽእልን ኢኺ